ሰለስቲኤን ኣለዋ። ካብዚኣተን እታ ዓቢ ግና እንታይ እያ? ፍቕሪ እያ ኢሉ ማለት እዩ። ስለዚ ኣምላኽ ይመስገን፣ ጎይታ ብዝረዳእኒ ድማ ሎሚ ብዛዕባ እዚ ክንዛረበ ኢና። መቸም ንፍቕሪ ብዙሓት እዮም ተዛሪቦምላ። ደረፍቲ ደሪፎምላ፣ ደረስቲ ደሪሶምላ፣ ተዛረብቲ ተዛሪቦምላ። ፍቕሪ ክበሃል ከሎ ኩሉ ግዜ ክነስተንትኖ ከለና ፍሉይ ዝኾነ ነገራት ኣለዎ። ማለት ኣብ ዓለም ጠራኒፍና ዝኸይድ ዘሎ እንታይ እዩ ድሕር ደኣ ኢልና ፍቕሪ እዩ። ማለት ፍቕሪ ተዘይ ዝበሃል ነይሩ ዕርክነት ኣይምሃለዎን ነይሩ። ፍቕሪ ተዘይህሉ ነይሩ ሓዳር ኣይምተገብረን ነይሩ። ፍቕሪ ተዘይህሉ ነይሩ ከምዚ ሕብረት ኣይምሃለዎን ነይሩ። ፍቕሪ ብጣዕሚ ኣገዳሲ እዩ ማለት እዩ። ከንብረና፣ ደሰማምዓና፣ ክሕብረና ዝኽእል እንታይ እዩ? ዋና ነገር እንታይ እዩ ድሕር ደኣ ኢልና ፍቕሪ እዩ። ስለዚ ደረፍቲ ደሪፎም ክሳብ ሕጂ ብዛዕባ ፍቕሪ ኣይወድኡን ኣለዉ። ዋላ እኳ ናይ ሓቂ ነገራት ኢሎም ነታ ፍቕሪ ምኽንያታ ንኽገልፁ እምበረይ እቲ ሓቀኛ ፍቕሪ ቀስ ኢልና ክንሪኦ ኢና። ደረስቲ እውን ብዙሓት ደሪሶም እዮም። ናይ መፅሓፍ፣ ናይ ፍቕሪ መፅሓፍቲ ብዙሕ ኣንቢብና ኣለና፣ ብዙሕ ርኢና ኣለና፣ ብዙሕ ኣንቢብና፣ በቃ መሳጢ ዝኾነ ርኢና ኣለና። ፍቕሪ ዝበሃል ከዓ ባዕልና ከዓ ፍቕሪ ከዓ እንታይ ምዃኑ ከዓ ኣብ ውሽጥና ከዓ እንታይ ዓይነት ፍቕሪ፣ ፍቕሪ ክሕዘና ከሎ እቲ ዝስማዓና ስምዒት ናይ ገዛ ርእሱ ድማ እሱ ናይ ገዛ ርእሱ ታሪክ ኣለዎ። ስለዚ ፍቕሪ ኣዝዩ ኣገዳሲ እዩ ማለት እዩ። እሺ፣ እሞ መጽሓፍ ቅዱስ ብዛዕባ ፍቕሪ ክገልጽ ከሎ መጀመርታ ክብገስ ከሎ ኣምላኽ ፍቕሪ እዩ ኢሉ እዩ ዝዛረብ። ኣምላኽ ፍቕሪ እዩ። እቲ መሰረት ናይ ፍቕሪ መን እዩ ድሕር ደኣ ኢልና ኣምላኽ እዩ። ኣምላኽ ንወዲ ሰብ ክፈጥሮ ከሎ፣ ንኣዳም ክፈጥሮ ከሎ፣ ንኣዳም ካብ ሓመድ ኣልዒሉ፣ ካብ መሬት ኣልዒሉ ክሰርሖ ከሎ፣ ክገብሮ ከሎ፣ ክልጥፎ ከሎ፣ ኩሉ ነገራቱ ሰብ ገይሩ ክፈጥሮ ከሎ ሲ ኣብቲ ውሽጡ ግን እንታይ የእትዩሉ እዩ? ፍቕሪ ዝበሃል የእትዩሉ ማለት እዩ። ስለዚ ኣምላኽ ንሰብ ክገብሮ ከሎ ኣፍቂርዎ እዩ ፈጢሩ፣ ኣፍቂርና እዩ ፈጢርና። ክሰርሖ ከሎስ ዋው እንዳበለ እንዳፍቀሮ፣ ነቲ ሰብ ምስ ረኣዮስ በቃ ፍቱው ዝኾነ ሰብ እዩ ፈጢሩ። ኣምላኽ ይመስገን። ስለዚ ብኣምላኽ እንፍቶ ሰባት ኢና። ኣምላኽ ፍቕሪ እዩ። ኣምላኽ ሕብረት እዩ ዝፈቱ። ኣምላኽ ፍቕሪ እዩ ክንብል ከለና ኢሉ ብፁዕ ኣምላኽ ሓደ ግዜ ክምህረና ከሎ ከምዚ ኢሉ፣ ኣስላም ኣምላኽ ሓደ እዩ፣ ንበይኑ ብጽምዋ ዝነብር ኣምላኽ እዩ፣ ፈጺሙ ምስ ካልእ ነገር ሕብረት ዘይብሉ፣ ፍቕሩ በቃ ማለት ሲ ንበይኑ እዩ ዝነብር፣ በቃ በይኑ እዩ። ንሕና ኸዓ ንብል ኣብ ወልድ መንፈስ ቅዱስ ንብል። እዚ ሰለስተ ኣካል ንሓድሕዱ ፍቕሪ ዝገልጸሉ ስፍራ፣ ኣምላኽ ንሓድሕዱ፣ ኣምላኽ ንኣምላኽ፣ እቲ ንሓድሕዳዊ ዝኾነ ኣምላኽነት፣ እቲ መሰረት ናይ ፍቕሪ ኣብኡ እዩ ተመስሪቱ፣ ፋሚሊ እዩ። ስለዚ ኣምላኽ ፍቕሪ እዩ ክንብል ከለና ፍቕሩ ኣብዚ ናይ ስላሴ ምስጢር ኣብኡ እዩ ገሊጽዎ ኢሉ ምሂርና። ኣብ ትግርኛ ብዛዕባ ፍቕሪ ክግለጽ ከሎ ሓደ ቃል እዩ ዘሎ፣ ንሱ ኸዓ ፍቕሪ እዩ ዝብል። ጀካ ፍቕሪ ካልእ ትብል መግለጺ የብላን። ኣብ ናይ ብጀርመን እውን ሊበ እዮም ድብሉ። ንኹሉ ሊበ እዮም ድብልዎ። ብእንግሊዝኛ ኸዓ ላቭ እዮም ድብልዎ። ኩሉ ላቭ እዩ ክግለጽ ከሎ። ኣብ ግሪኽ ግን ኣርባዕተ ቃላት እዩ ዘለዎ መግለጺኦም። ሕጂ ንኹሉ ነገር ክገልጽዎ ከለዉ ናይ ሰብኣይን ሰበይትን ዝገልጽዎ ኣበሃህላ ኣሎ፣ ናይ ዕርክነት ኣበሃህላ ኣሎ፣ ናይ ፋሚሊ ኣበሃህላ ኸዓ ኣሎ እዩ። ተማሂርናዮ ክንከውን ንኽእል ኢና፣ ግን ኣምላኽ ኩሉ ግዜ ስብከት ንስብኾ ዘለና ንድገም ኢና ዘለና። ኩሉ ስብከታት እንታይ እዩ? ይድገም እዩ ዘሎ። ደይሰማዕናዮ ኣይኮንና ንሰምዓ፣ ግን ኣምላኽ ይደግመልና እዩ ዘሎ። ሎሚ ድማ ከምኡ ናይ ፍቕሪ ድጋሚ ኢና ንሰምዕ ዘለና ማለት እዩ። ስለዚ እዞም ኣርባዕተ ፍቕሪ እዚኣቶም ተማሂርናዮም ኣለና። ሎሚ ከዓኒ ብእግረ መገደይ ክትንክፎም ደሊ ማለት እዩ። ሕጂ እዚኦም ኣርባዕተ ዓይነት ብግሪኽ ክግለጹ ከለዉ፣ እቲ ቀዳማይ እንታይ ይበሃል? ኢሮስ ይበሃል። እቲ ካልኣይ ስቶርጅ ይበሃል። እቲ ካልኣይ፣ ሳልሳይ ፊልያ ይበሃል። እቲ ራብዓይ ከዓኒ ኣጋፔ ኢሉ። እዚ ኣርባዕተ ዓይነት ኣበሃህላ ኣሎ። ኣርባዕተ፣ እቲ ሓደ ኢሮስ፣ እቲ ካልኣይ ስቶርጅ፣ እቲ ሓደ ፊልያ፣ እቲ ሓደ ከዓ ኣጋፔ። እዚኣቶም ባህርያቶም ክግለጽ ከሎ፣ እቲ ኢሮስ ድብል ዘሎ ሮማንቲክ ላቭ ክኸውን ከሎ፣ እቲ ስቶርጅ ከዓኒ ፋሚሊ ላቭ ክኸውን ከሎ፣ እቲ ፊልያ ከዓኒ ብራዘርሊ ላቭ ክኸውን ከሎ፣ እቲ ኣጋፔ ከዓኒ ጋድስ ላቭ። እሺ፣ ብትግር ከይደ ዶ ናብ ክሳይ? ናብ ቅሬታ ክገልጸለይ የለ። እቲ በዓል ሮማንቲክ ላቭ ማለት ሲ ፍቕራዊ ስምዒት ዝገልጽ ኣቀራርባ እዩ፣ ኣበሃህላ እዩ። ማለት ክኣትዎ እየ፣ ናብኡ ክኸይድ እምበኣር። ናብ ዝርዝር ክኸይድ። ኢሮስ። እንታይ እዩ ኢሮስ? ስምዒታዊ ወይ ሮማንቲክ ኢልና ኣለና፣ ማለት ናይ ፍቕሪ ስምዒት ዝገልጽ ቃል እዩ። እዚ ኣብ ናይ ግሪክ ቃል ክኸውን ከሎ ንስጋዊ ርክብ ንምርዋይ ወይ ድማ ኣብ መንጎ ሰብኣይን ሰበይትን፣ ኣብ መንጎ ክልተ ፍቑራት፣ ኣብ መንጎ ሰብ ሓዳር ደሎ መግለጺ ፍቕሪ እዚ ኢሮስ ይበሃል። ኢሮስ ኣብ መዝሙር መሃልየ መሃልይ ድሕሪ ደኣ ርኢናዮ፣ ኣብኡ ዘሎ ኩሉ ዝርርብ ናይ ሰብ ሓዳር፣ ናይ ክልተ ፍቕረኛታት እዮም፣ ናይ ሰሎሞንን ናይታ ሱናማዊትን። ክልቲኦም ዝገልጽዎ ሓድሕዳዊ ፍቕሪ እዮም ዝዛረቡ ነይሮም። ኣብኡ ድሕሪ ደኣ ርኢናዮ፣ ሕጂ ኣብኡ ዘሎ ኣበሃህላ እቲ ቃላት ከምዚ ካልእ ነገር ናይ እዚ ኢሮስ ዝገልጽ ማለት እዩ። ስጋዊ ርክብ ንምርኻብ ኣካላታ ምስ ረኣያ፣ እቲ ኣጥባትኪ፣ እቲ ከምዚ ኢትኪ፣ እሳ ኸኣ በቃ በቲ ናቱ ክትገልጾ ከላ፣ እዚታት ገለ ናይ ክልተ ፍቕረኛታት ዝገልጽዎ ኣቀላልጻ ፍቕሪ ማለት እዩ። እዚ ፍቕሪ እዚ ልክዕ እቲ ናይ ስጋዊ ፍቕሪ ምስ ብጸይትኻ ትገብሮ ፍቕሪ፣ እሱ ኢሮስ ይበሃል ማለት እዩ። እዚ ኢሮስ ሎሚ መልክዑ ቀይሩ ኣሎ። ንኣብነት እንታይ ድበሃል ኣሎ እዩ? ኢሮቲክ ድበሃል ኣሎ። ኢሮቲክን ኢሮስን ወይ ሮማንቲክን እዚአን ክርእየን እየ። ሮማንቲክ ክበሃል ከሎ ናይ ፍቕሪ ስምዒት ኢኻ ንፍትወት፣ ኣብኡ ከሎ ፍትወት ጥራይ ምፍታው ነቲ ሰብሲ ወይ ነታ ደሊኻያ ዘለኻ ወይ ነቲ ስምዒትካስ ይመጽእ። ፍቱ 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 ተብሎ ወይ ተብላ ወይ ከዓ ነታ ጓል ኣንስተይቲ ከምኡ ይገብራ ወይ ነቲ ተባዕታይ ከምኡ ይገብሮ፣ ሮማንቲክ ክኸውን ማለት እዩ ስምዒት። ኢሮቲክ ግና ወሲባዊ ርክብ ዘለዓዕል እዩ። ሕጂ ዓለም እንታይ ትጥቀመላ ማለት እዩ? ኣብ ቢዝነስ ናይ ምንታይ ኣትዩ ኣሎ? ናይ ሴክስ፣ ናይ ፖርኖ ፊልምታት፣ እዚ ኩሉ ዝግበር ብምሉኡ እዚ ኣበይ ኣትዩ? ኣብቲ ኤሮቲክ ዝብል ኣብኡ እዩ ዝኣቱ ማለት እዩ። ስለዚ ንኣብነት ዝኾነት ጓል ኣንስተይቲ ድሕር ደኣ ጽቡቕ ምኽዳን፣ ሕጂ እንታይ ድብል ኣለኹ? ጽቡቕ ምኽዳን ሕጂ ከመይ ደስ ብለኒ፣ ሕጂ ጽቡቕ ተኸዲንክና ኣለኽን፣ ጎይታ ይባረክን። ብዝበለጸ ኸኣ ናይ ማማ ኸኣ ኣዝዩ ዝበለጸ፣ ምኽንያቱ ማለተይሲ ክሳይ ኩሉ ክሳይ ዝኾነ ነቲ ባህልናስ ደስ ዘብለካ ጽቡቕ። ግን ገለ ግን እንታይ ኣሎ ከዓኒ ፍሉይ ዝኾነ ኣከዳድና ኸኣ ኣሎ። ደቂ ኣንስትዮ ደቂ ተባዕትዮ ንኽስሕባ ኢለን ዝኽደንኦ ክዳውንቲ ኸኣ ኣሎ እዩ። ምኽንያቱ ወዲ ተባዕታይ ብምንታይ እዩ ዝሰሓብ ድሕር ደኣ ኢልና፣ ብዒንቱ እዩ ዝሰሓብ። ዝኾነት ነገር ስሕብ እዩ ድብል፣ ይውሰድ እዩ። ሕጂ እሱ ኣብ ቤት ኣምላኽ ከመይ ክንመላለስ ከም ዘለና እግረ መገደይ እንዳኸድኩ ማለት እዩ። ኣብ ቤት ኣምላኽ እውን ክንመላለስ ከለና ኣከዳድናና ኩሉ ጥንቁቕ ክኸውን ኣለዎ። ምኽንያቱ ወዲ ተባዕታይ ኣዝዩ ተሰሓባይ ስለ ዝኾነ፣ ድሕር ደኣ ሓንቲ ጓል ኣንስተይቲ ገጽ ዝበለ ክዳን ወይ ጽቡቕ ነቲ ኣካላታ ዘርኢ፣ ሰለፋ ሓሊፉ ዘርኢ ወይ ኣጥባታ ከምዚ ገይሩ ዝግተር ወይ በዚ ድሕሪት ከኣ ዘርኢ ከምዚ ዓይነት ክዳን ድሕር ደኣ ተኸዲና፣ እቲ ወዲ ተባዕታይ እንታይ ዝኸውን? ይሰሓብ እዩ። ስለዚ እንታይ እየ ክብል ደልየ? ንኹሉ ነገር ክንጥንቀቐሉ ኣለና ክብል ኢለ እየ። ኣካላትና ከም ደቂ ኣንስትዮ መጠን ክትጥንቀቐ ዘለክን እግረ መገዲ እየ ዝዛረብ ዘለኹ። ከምኡ ድማ ደቂ ተባዕትዮ ኸኣ ልክዕ ከምኡ ጓል ኣንስተይቲ ብምትንኻፍ እያ ነገር እቲ ናታ ኢሮ ስምዒት ናይ ወሲባዊ ስምዒት ዝለዓል ብምትንኻፍ እዩ ማለት እዩ። ስለዚ ከም ደቂ ተባዕትዮ ድማ ኣካይዳና ኸኣ ልክዕ ከምኡ ኣብ ኩሉ፣ ኣብ ገዛና፣ ኣብ ደገ ይኹን፣ ኣብ ስራሕና ይኹን፣ ኣብ ገለ ይኹን፣ ዝኾነ ነገር ስሒብና፣ ኣእዳውና ድሕር ደኣ ዘርጊሕና፣ እቲ ስምዒት ናበይ ይኸይድ ኣሎ? ናብ ኢሮቲክ ይኸይድ ኣሎ ማለት እዩ። ሕጂ እዚ እግረ መገደይ ነቲ ነገራት ክንጥንቀቐሉ ዘለናን ክንመሃሮ ዘለናን እየ ዝዛረቦ ዘለኹ እሞ፣ እዚ ሓደ ካብቲ ናይ ፍቕሪ መግለጺ ኢሮስ ክኸውን ማለት እዩ። እሺ፣ ምናልባት እታ ኢሮስ ትብል ቃል ኣብ ምሳሌ 5:18 እሞ ንርኣይ። ምሳሌ 5 ምሳሌ 5:18ን 19ን፣ 18ን 19ን። ኦኬ። ምንጭኻ ይባረኽ፣ በታ ሰበይቲ ንእስነትካ ባህ ይበልካ። ፍትውቲ ዋላ ጽብቕቲ ሜዳቕ ትኹነልካ። እቲ ኣጥባታ ኩሉ ግዜ ይዕግብካ፣ ብፍቕራ እውን ወርትግ ተመሰጥ ኢሉ ማለት እዩ። ስለዚ እቲ ሰብኣይ ብዛዕባ ሰበይቱ ኢሉ ዝመኽሮ ዘሎ፣ ዝዛረቦ ዘሎ። ስለዚ ባህ ይበልካ። ባህ እዚ ካብቲ ናይ ኢሮስ እዩ ማለት እዩ። እዚ እቲ ናይ ሰብኣይን ሰበይትን ፍቕሪ ባህ ይበልካ፣ ብኣኣ ተሓጎስ። ኣምላኽ ሂብካ ዘሎ ሓዳር ምስታ በዓልቲ ቤትካ እንተተሓጎስካ፣ ኩሉ እቲ ንዓኻ ተዋሂብካ ዘሎ ተዋሂባትካ ዘላ ድማ ንዑ እውን ብታሕጓስ ባህ እናበለካ ምስኣ ንበር ኢሉ ይመክር ኣሎ። ስለዚ ካብቲ ኢሮስ ዝብል ንምግላጽ ኢለ እሞኒ ኣብ መሃልየ መሃልይ ድማ ካብ I think ኣብ መክብብ ዘላ 9:9 ተመሳሳሊት ጥቕሲ ኣላ። ተቐልጢፈ ከውፅኣ እሞ ኣንቢበ ናብታ ካልኣይቲ ክሓልፍ እየ። ቀልጢፈ ዶ? መክብብ 9:9። ኦኬ። ኦኬ፣ እዚ ብህይወትን በቲ ኣብ ትሕቲ ፀሓይ እትፅዕረሉን ፃዕርን ግዴኻ እዩ እሞ ብኹለን መዓልትታት ከንቱነትካ በተን ንሱ ኣብ ትሕቲ ፀሓይ ዝሃበካ ኩለን መዓልትታት ናይ ከንቱ ህይወትካ ምስታ እተፍቅራ ሰበይትኻ ብሓጎስ ንበር ማለት እዩ። እዚ ሓጎስቲ ህይወትካ ተሓጒስካ ሕለፎ እዩ ይብል ኣሎ። ናብታ ካልኣይቲ ክኸይደ። ስቶርጅ ከዓኒ ናይ እዚ ዓይነት እዚ ፍቕሪ እዚ ድማ ናይ ፋሚሊ ላቭ እዩ። ፋሚሊ ፍቕሪ ንኣቦን ኣደን ንኣሕዋትን ሓውን ሓፍትን ዝግለጽ እዚ ፍቕሪ እዚ ናይ ፋሚሊ ፍቕሪ ማለት እዩ። ስለዚ ከም ኩላትና ማለት እዩ እዚ ፍቕሪ እዚ ኩላትና ኣለና ማለት እቲ ኣነ ንኣሕዋተይ ዘለኒ ፍቕሪ እስኻትኩም ንኣሕዋተይ ሲ ወይ ኣነ ንኣሕዋትኩም ከምቲ እስኻትኩም ተፍቅርዎ ጌርኩም ኣነ ኣየፍቅሮም እየ። ምክንያቱ እዚ ፍሉይ ናይ ፋሚሊ ፍቕሪ ጥራይ ማለት እዩ። ምናልባት ኣቦ ንደቁ ዘለዎ ፍቕሪ፣ ኣደ ንደቃ ዘለዋ ፍቕሪ፣ እቶም ውሉድ ድማ ንደቆም ዘለዎ ፍቕሪ፣ እዚ ከዓ ሓደ ፍቕሪ እዩ። ሕጂ ነዚ ክገልፅዎ ከለዉ ስቶርጅ ይብልዎ ማለት እዩ። በዓል ያዕቆብ፣ በዓል ዳዊት ድሕር ዳሪናዮም ኩላቶም ኣብ ደቆም ዝነበሮም ፍቕሪ፣ ሓልዮት ዝነበሮም ብጣዕሚ ንደቆም ኣዝዮም የፍቅሩ ነይሮም ማለት እዩ። ከምዚ ወለድና ንዓና ኣዝዮም ዘፍቅሩና ዝነበሩ፣ ንሕና ከዓ ኣዝና ነፍቅሮም። ከምቲ ንደቅኹም፣ እዞም ደቂ ዘለኹም ከዓኒ ተፍቅርዎም እሞ ወለዲ ደቅኹም ከዓኒ ከምኡ ገይሮም ዘፍቅረኹም፣ እዛ ፍቕሪ እዚኣ ከዓኒ ስቶርጅ ኢሎም ይገልፅዋ ማለት እዩ። ኦኬ፣ ናብቲ ቀንዲ ንኽንከይድ ትንክፍ ትንክፍ ኣቢለን ክኸይድ ማለት እዩ። ፊልያ ይብል። እዚ ፊልያ ድማ እዚ ከዓኒ ከምቲ ኣብ ፊላዴልፊያ ኢላ ተጠቒሳ ዘላ ናይ ሓድሕዳዊ ናይ ፍቕሪ ኣሕዋት ማለት እዩ። ሕጂ ንሕና ክርስትያናት ኮይንና ፋሚሊ ኢና። We are family። ኣብቲ ቅድሚት እውን ምስኡ ይኣቱ እዩ። ንሕና ከዓ ሓደ ፋሚሊ ኢና፣ ሓደ ኣቦ ኣለና። እዚ ኣቦ እዚ ንዓና ንኩላትና ብደሙ፣ ብቃሉ፣ ብመንፈሱ ገይሩ ወሊድና ኣብቲ ፋሚሊ እቲ ኣለና ማለት እዩ። ሕጂ እቲ ፍቕሪ እቲ ልክዕ ከምቲ ንኣሕዋትና፣ ከምቲ ኣነ ንኣሕዋተይ ክትንከፈለይ ዘይደሊ፣ ዋላ ክፉኣት ይኹኑ፣ ዋላ በቃ ደይጥዑማት ዋላ ይኹኑ፣ ክትንከፍለይ ግን ኣይደልን እየ ማለት እዩ። ኣብ ፋሚሊ፣ ፋሚሊ፣ I love my brothers። ኣዝየ ዝፈትዎም፣ ኣዝየ እየ ዘፍቅሮም። ንሶም ከዓ ልክዕ ከምኡ፣ ከምቲ ንስኻትኩም ንስድራኹም ጽቡቕ ጌርኩም ተፍቅርዎም፣ ንኣሕዋትኩም ተፍቅርዎም፣ ከምኡ ድማ ኣብ ቤት ኣምላኽ ከዓ ንሕና በቲ ዝወለደና ኣቦ የሕዋት ስለ ዝኾንና፣ ውሉድ ኣምላኽ ስለ ዝኾንና፣ ብኡ ከዓ ንሕና ከዓ ፍቕርና ከዓ ልክዕ ከምኡ ይኸውን ዘሎ። ኣነ ክትንከፍ ከለኹ ሓወይ ኣይተንክፈለይ ክንበሃል ይግባኣና እዩ። ኣይንተናኸፍ ክንበሃል ይግባኣና እዩ። ዋላ ጎደሎ ይሃልወኒ፣ ዋላ ጎደሎ ይሃልዎ፣ ኣነ ሕማቕ ክለዓል ከለኹ ባህ ክብለካ የብሉን። ብኣኻ ኣነ እውን ባህ ክብለኒ የብሉን። ተኽኢለ ንዓኻ ክዕርየካ፣ ንዓኻ ብፍቕሪ መፂእ ከዓኒ ትኽክል ገይረ ክነግረካ ከዓ ኣለኒ። ሓወይ ተበዲሉ፣ ብስጋ ሓወይ ኣይገድፎን እየ። በቃ ኣብ ውሽጢ ሒዘያ ከዓ ክሓድርካ ኣይደልን እየ። ምክንያቱ ክፀልኦ ስለ ዘይደሊ። እንታይ ይገብር? ኣብዚኣን፣ ኣብዚኣን፣ ኣብዚኣን ኢለ ይመኽሮ ማለት እዩ። መድረኽ ከምዚኣስ ተጋጊኻ ብሎ ማለት እዩ። ወይ ከምዚኣ ንገብር። ስለዚ ክንኣቱ ኢና። ብሓቂ እታ ኣጋፓ ፍቕሪ፣ እዛ ፍቕሪ እዚኣ ካብ ኣምላኽ ተዋሂባትና ስለ ዘላ ብኣኣ ክንነብር ተኽእሎ ኣለና። ኣምላኽ ይመስገን። ስለዚ እዚ ከዓኒ ፍቕሪ ኣሕዋት ክኸውን ከሎ፣ ሕጂ እቶም ኣሕዋት እዚ ከምዚ ክርስትያናት ኮና ኣሕዋት ፍቕሪ ንገላለጾም ኣብዚ ካብኡ ናብኡ ክትበላለጽ ትኽእል ኢኻ። ማለት እታ ፍቕሪ ከም ዘላታ ኮይና ግን ከምዚ ሰብ ምሻለኩም ሰብ ግን ኣነ ግን ንፓስተር ግና ፍሉይ ናተይ ገይረ ክወስዶ ማለተይ ቀራበየ ክኸውን ደዛርቦ ድምዕደኒ ኣብዚኣ ከመይ ትመስለካ ከምዚ ከምዚ ኢለ ሓደ ሰብ ክመርጽ ይኽእል እየ ንዓይ ማለት እዩ። ኣብቲ ፍቕሪ ሕዳ ኮይኑ ግን ንኣኪ ስለ ከምኡ ኢለ ዘየማኽርክዎ ግን እታ ፍቕሪ ኣብ ክልቴና ዘላ ግና ንዓኣቶም ግና ሓንቲ እያ። እወኒ። ስለዚ ሰብ ክትመርጽ ትኽእል ኢኻ፣ ሰብ ፍሬንድ ክትመርጽ ትኽእል ኢኻ። ኣብቲ ሕውነታዊ ፍቕሪ ግና ሓንቲ እያ ትከውን ዘለዋ። ኣምላኽ ናብዚ የእትወና ኣሕዋተይ። ጽሩይ ልቢ። ኣብቲ ናይ ፋሚሊ እውን ፍሉይ ዝኾነ ነገራት ኣሎ እዩ ማለት እዩ። ካብኡ ናብኡ እቶም ኣሕዋት ንሓድሕዶም እቶም ኣዝዮም ዝቀራረቡ ምዕባይን ምንኣስን ገለመለ ድሕር ደኣ ኮይኖም ቤስት ፍሬንድስ እዮም ዝኾኑ። ኦኬ፣ ኣጋፔ ፍቕሪ። ሃሌሉያ። እዛ ፍቕሪ እዚኣ ፍልይቲ እያ። እዚኣ ፍቕሪ እዚኣ ክሳዕ ሞት እተብጽሕ በጃ እትሓልፍ ፍቕሪ እያ። ጥቕሲ ብጥቕሲ ክንርኢና ሓንሳብ ግን መዝሙር ሓንቲ ክንሰምዕ ደልየ ኣለኹ። ቅድሚ ብዙሓት እዮም ኣብ ምድሪ ኣሎና ዝብሉ፣ ንዘፍቀሮ ዘፍቅር መዓስ ተሳኢኑ? መዓስ ግን ከምኡ ኮይኑ? ጎይታየ ፍቕርኻ ካብ ሰብ ኩሉ ይፍለ። ጎይታየ እቲ ናትካ። ብዙሓት እዮም ኣብ ምድሪ ፍቕሪ ኣሎና ዝብሉ፣ ንዘፍቀሮ ዘፍቅር መዓስ ተሳኢኑ? መዓስ ግን ከምኡ ኮይኑ? ጎይታየ ፍቕርኻ ካብ ሰብ ኩሉ ይፍለ። ጎይታየ እቲ ናትካ። ጠፊአ እየ ነይረ እቲ ሽዑ ግዜ፣ ሞት ኮይነ ዘይረብሕ ካባኻ ትፈልየ። ግን ኣይገደፍካንን፣ ፍቕርኻ ኣድሒንካኒ፣ ትፈትዎ ወድኻ የሱስ ኣድሒንካኒ። እንታይ እሞ እየ ክዛረብ ብዛዕባ እቲ ፍቕርኻ? ጠፊኤ እኳ ትደልየኒ፣ መኺርካ ትመልሰኒ። ፍቕሪ ኢኻ ኩሉ ግዜ ዘይትልወጥ፣ ፍቕሪ ኢኻ፣ ፍቕርኻ ሎሚ እውን፣ ፍቕርኻ ሎሚ እውን ሰናይኻ ሎሚ እውን ሰናይኻ ሎሚ እውን። ብእምነት ደኺሙ ብሰብ ዝተገፍዐ ዘውድቖ እምበር ዘልዕሎ ዝሰኣነ፣ ቅኑዕ ፈራዲኻ ብቕንዕና ፈሪድካ፣ ኣልዒልካ ለዊጥካ ጌርካዮ ንኽብርካ። እንታይ እሞ እየ ክዛረብ ብዛዕባ እቲ ፍቕርኻ? ጠፊኤ እኳ ትደልየኒ፣ መኺርካ ትመልሰኒ። ፍቕሪ ኢኻ። እግዚኣብሔር ይመስገን። ኣምላኽና ፍቕሪ እዩ። ስለዚ ካበይ ኣውፂእና እግዚኣብሔር ፍቕሩ ክሳዕ ክንደይ ዓቢ ምዃኑ ትገልጽ መዝሙር። ስለዚ እግዚኣብሔር ይመስገን ብሓቂ ኣብ ውሽጥና ተኣቱ መልእኽቲ እዩ ነይሩ እቲ ሓሳቡ። እግዚኣብሔር ይመስገን ብትግርኛ ተተርጒማ ተዘሚራ ኣላ። ክብሪ ንኣምላኽ ይኹን። ኦኬ፣ ስለዚ እዛ ፍቕሪ እዚኣ ካብዘን ኣርባዕተ ዓይነት ፍቕሪ እታ ዝዓበየት፣ ዝበለጸት፣ ዝነጽሀት፣ ምንም ተጉላባ ዘይብላ ህይወት ከተሕልፍ እትኽእል እታ ዓባይ ፍቕሪ ኮይና እዛ ፍቕሪ እዚኣ እያ ማለት እዩ። እዛ ኣጋፐ ፍቕሪ ብዘይ ቅድመ ኩነት ንፈተውቲ ዘይኮነት ጥራይ ዘይኮነት ንጸላእቲ ህይወታ እተሕልፍ ዓይነት ፍቕሪ ናይ ኣምላኽ ፍቕሪ እያ። ወንጌል ዮሃንስ ሳልሳይ ምዕራፍ 16። ኣምላኽ ንዓለም ስለ ዘፍቀራ ነቲ ዘፍቅሮ ሓደ ወዱ ወፊላ ነቶም ብኡ ዝኣመኑ ኩሎም ምእንቲ ከይጠፍኡ ናይ ዘለኣለም ህይወት ሂቦም። በቲ ሓደ መልክዕ ድማ ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ። ኣጋፔ ላቭ፣ ኣጋፔ ፍቕሪ። በቃ እዛ ዓለም እዚኣ ተባሂላ ዘላ ከዓኒ ፈታዊቱ ከ ኣይኮነትን። እዛ ጸላኢቱ ዝኾነት ዓለም ንዓኣ ፍቕሩ ገሊጽላ ወዱ ብምሃብ። ኣጋፔ ፍቕሪ። ስለዚ ኣምላኽ ፍቕሪ እዩ ክንብል ከለና እምበኣር መግለጺኡ ንዚ እዩ። ኣብ ሮሜ ክንከይድ ኢና። ሮሜ ሓሙሻይ ምዕራፍ ምስቲ ዝብሎ ዘለኹ ሓሳብ ዝኸይድ። ሮሜ ሓሙሻይ ምዕራፍ እታ ፍቕሪ ከምዚኣ ትመስል፣ እታ ሓቀኛ ፍቕሪ ከምዚኣ ትመስል። ቁጽሪ 6፣ ገና ድኹማት ከሎና ክርስቶስ ብግዚኡ ምእንቲ ዓመፅቲ ሞተ። ምእንቲ ዓማፂ ክመውት ዝኽእል ሲ መን ኣሎ? እሞ እቲ ዓማፂ ኸ ንመን ድዕምፅ ዘሎ ኸ? ንዕኡ፣ ነቲ ድዕምፀካ ዘሎ፣ ነቲ ድዕምፆ ዘሎ ሲ ንዕኡ ዝሞተሉስ መን ኣሎ? የለን። ኣብ ክንዲ ሓደ ጻድቕ ዝመውት እኳ ዝርከብ ኣይመስለንን። እንድዒ ኣብ ክንዲ እቲ ጽቡቕ ዝገብረሉ ክመውት ዝዘፍር ሲ ምናልባሽ ኣይምተሳእነን ይኸውን። እዚ ናይ ሕቶ ምልክት እዩ። ርግጸኛ ኣይኮነን ዝዛረብ ዘሎ። ምናልባት እዩ ዝብል ዘሎ። ምናልባት እዛ ፍቕሪ እዚኣ ምናልባት እዩ ዝብል ዘሎ። ኣብ ክንዲ ፈታዊኡስ ምናልባት ተኾን ይህሉ ይኸውን እምበር የለን፣ የለን ማለት እዩ። ምናልባት የለን። ግናኸ ንሕና ገና ሓጥኣን ከሎና ክርስቶስ ኣብ ክንዳና መይቱ እዩ እሞ ኣምላኽ እታ ፍቕሩ ንኣና በዚ የርኢ ኣሎ። ኣጋፔ ፍቕሪ፣ ኣጋፔ ፍቕሪ ንኣምላኽ ስለ ዘፍቀርናዮ ኣይኮነን ኣምላኽ ኣፍቂርና፣ ንኣምላኽ ስለ ዝፈተናዮ ኣይኮነን ፈቲና። ምስ ሓጢኣትና፣ ምስ ቆምጣዕጣዕና፣ ምስ ኩሉ ነገራትና ኣምላኽ ኣፍቂርና። ኣፍቂርና ወዲኡ ጥራይ ደይኮነስ ደጊም የፍቅረና ድማ ኣሎ። ኣምላኽ ፍቕሪ እዩ። ቀጻሊ እዩ ፍቕሩ። እግዚኣብሔር ደቋርጽ ፍቕሪ የብሉን። ኩሉ ግዜ ፍቕሪ እዩ ኣምላኽ። ኣይልወጥን እዩ ባህሪኡ። ምስ ኩነታትና ኣይቅየርን እዩ። ከምዚ ስለ ዝኾንና ኣይኮነን፣ ከምቲ ስለ ዝኾንና ኣይኮነን። ንፉዕ ስለ ዝኾንኩ፣ ድኹም ስለ ዝኾንኩ ኣይኮነን። ብምንም ነገር ናይ ገዛእ ርእሰይ ጽድቅን ቅድስናን ስለ ዘለኒ ኣምላኽ ንዓይ ብኸምኡ ኣይፈትወንን እዩ። ንዓይ ዝፈትወኒ ከምኡ ሓጢኣተኛ ስለ ዝኾንኩ ጥራይ ኣምላኽ የፍቅረኒ። ስለዚ ንሕና ወንጌል ንሰባት ክንሰብኮም ከለና ሓጢኣተኛታት ከለና ንሕና ምንም ነገር ደይነበረና ነገር ኣብ ዓለም ቆምጣዕጣዕ እንዳበልና ዝረኸበና ዝሞትና ሞት ዝግባኣና ኣብ ኣፍ ደገ ሞት በፂሕና ዝተመለስና ምዃንና ክንነግሮም ይግባኣና እዩ። ኣምላኽ ንከምዚ ዓይነት ሰብ ኣፍቂሩ ደው የብል ኢልና ክንምስክረሎም። ኣምላኽ ፍቕሪ። ስለዚ እየ ዓንተ ወይ ትግፍ ኣቢላ ነይረ። እቲ ካብ ኣምላኽ ዝተወልደ ኢልና ዳሕራይ ድሕር ግዜ ረኺብና ክንከዶ ኢና። እቲ ኣምላኽ ዝተወልደ ንኣምላኽ እንታይ ገብሮ እዩ? ይፈልጦ እዩ። ስለዚ እንታይ ኣለዎ ማለት እዩ? ናቱ ባህሪ ኣለዎ። ተማቒሉ እዩ። ካብ ኣምላኽ ተማቒልና ኢና። ንሕና ንኸነፍቅር ንኽእል ኢና። ተኽእሎ ኣሎ። ከመይ ድሕር ደኣ ኢልና እቲ ኣምላኽ ሂብና ዝፈሰሰ መንፈስ ኣብ ልብና ፈሲሱ ዘሎ መንፈስ ንሱ ከነፍቅር እዩ ተዋሂብና ዘሎ። ብዘይ ፍቕሪ ኸ ሓንቲ ክንገብር ኣይንኽእል ኢና። ተዘመርና ፍቕሪ ተደይብልና ወላ ሓንቲ፣ ተሰበኽና ፍቕሪ ተዘይብልና ወላ ሓንቲ፣ ተጸለና ተበልና ብደይ ፍቕሪ ኩሉ ከንቱ እዩ ማለት እዩ። ሎሚ ኣብ ማእኸልና እዛ ፍቕሪ እዚኣ ክትነድድ እግዚኣብሔር ይደልያ ኣሎ። ቀጻሊ ዝኾነ ፍቕሪ ንሰባት ስለ ዝፈተውና፣ ኣዝዮም ስለ ዝቐረብናዮም፣ ኣዝዮም ስለ ዝፈተዮም ንዓቶም ክንፈትዎም፣ ነቶም ዝጸልኡና ዝመስሉና ዋላ ኣይጸልኣናን ይኸውን፣ ሰይጣን ብዝሰበኸና ከማን ክንጋገ ንኽእል ኢና። ሎሚ ኣሕዋተይ ይነግረኩም ኣለኹ፣ ኣነ ንስኻትኩምን ግደ ናትና እንታይ እዩ? ከነፍቅር እዩ። ሓደ ሓደ ግዜ ስቕ ኢልና ንሰባት እኮ ፍቕሪ የብሉን ንብል። እንታይ ንፈልጦ ንሰብ? ኣነ ከመይ ኣለኹ? ኣነ የፍቅር ድየ ኣየፍቅርን እየ? ናተይ ተራ እዩ። ኣነ ደ ይገብር? ሓወይ ኣየፍቅረኒ፣ ኣነ ደ የፍቅሮ? ሓፍተይ ኣየፍቅረትካ፣ እስኺ ደ ተፍቅርያ? ስጉምቲ እስኺ ደ ትወስዲ? ስለዚ ከምኡ እዩ እቲ መንፈስ ተዋሂብና ዘሎ፣ ከምኡ ከግብር ዘኽእል ጸጋ ኣሎ። ወንጌል 5፣ ወንጌል ማቴዎስ 5። ወንጌል ማቴዎስ 5ይ ምዕራፍ ኣብኣ ጽብቕቲ ዝኾነት ዘረባ ኣላ የሱስ ተዛረባ። ከምዚ ኢሉ ኣሎ፣ "ብጻይካ ፍቶ፣ ጸላኢኻ ጽላእ ከም እተባህለ ሰሚዕኩም ኣለኹም።" እዞም ሰባት እዚኣቶም ሕጊ ዝፈልጡ፣ ሕጊ ዝሰምዑ፣ ቃል ኣምላኽ ዝፈልጡ እዮም መቸም። ሕጂ እንታይ እዩ ድብሎም ዘሎ? ተባሂሉልኩም ኣሎ፣ "ጸላኢኻ ጽላእ፣ ፈታዊኻ ከዓኒ ፍቶ።" ንእስራኤላውያን ፈታዊኡ መን እዩ? ሓዉ እዩ። ሕጂ እታ ንሓውኻ ንብጻይካ ከም ነብስኻ ኣፍቅር ኣብ ቦታ እያ ደላ። ኣብታ ናይ ክርስትና ህይወት ኣብኣ እያ ደላ። እታ እስራኤላዊት ፋሚሊ ከም ፋሚሊ ኾንካ ኣፍቅሮ ንሓውኻ ኣሎ። ዳሕራይ ክንከይዳ ኢና። ጸላእኻ ግን ጽላእ እዩ። ክትኩሰልካ ዝመጽእ እንታይ ግበረሉ? ተኩሰሉ እዩ። ንቐተለካ ትግበረሉ? ቅተሎ እዩ። እዚኣ እያ በቃ፣ ጸላኢኻ ጽላእ፣ ጸላእካ። ስለዚ እስራኤል ይዋግኡ ነይሮም ዶ ኣይዋግኡን? ይዋግኡ ነይሮም። ይቐትሉ ነይሮም ኣይቀትሉን? ይቐትሉ ነይሮም። ናይ መን ድዮም? ናይ እግዚኣብሔር ህዝቢ ዶ ኣይኮነን እዮም? ግን ከምኡ ነይሩ ኣብቲ ጉዕዛዊ ዓለም ማለት እዩ። እቲ ኣብ መንፈሳዊ ዓለም ሕጂ ጎይታ ቀይርዎ እዩ። ኣነ ግና ይብል ኣሎ ጎይታ ማለት እዩ። ኣነ ግና ኢልና፣ ኣነ ግና እብለኩም ኣለኹ። ስለዚ ቅድም ተባሂሉ ነይሩ፣ ሕጂ ግን ግና ድሕሪ ደኣ መጺኡ እንታይ ኢልና ነርና? ግና እንታይ ማለት እያ ኢልና? ኣፍራሽ ኢና ኢልና። ቅድሚኡ ዝተባህለ ነገር ነይሩ እዩ፣ ሕጂ ግና ኣነ እብለኩም ኣለኹ ኢሉ ማለት እዩ። ኣነ ግና እብለኩም ኣለኹ፣ ጸላእትኹም ፍተዉ፣ ንዝረግምኹም መርቑ። ውሉድ እቲ ኣብ ሰማይ ዘሎ ምእንቲ ክትኮኑ፣ ንሱ ንኽፉኣትን ንሕያዎትን ጸሓይ የብርቕ፣ ንጻድቃንን ንሓጥኣንን ድማ ዝናብ የዝንብ እዩ እሞ፣ ንዝጸልኡኹም ጽቡቕ ግበሩ፣ ስለቶም ዝጸርፉኹም ዝሰጉኹምን ጸልዩ። ነቶም ዝፈትኹም እንተፈትኹም እንታይ ዓስቢ ኣለኩም? ተጎብትስ ከምኡ ዶ ይገብሩ ኣለዎም? ስለዚ መለለይ ናትና፣ መፍለይ ናትና ሓደ ፍልይ ዘብለና ሓደ ነገር እዩ ዘሎ። ንዝረግመካ እንታይ ትገብር? ትምርቕ። ንዝጸርፈካ እንታይ ትገብር? ትጽልየሉ። ስለዚ ኣንጻር እዩ ማለት እዩ። ኣብ ዓለም ርኢና ኣለና። ዓለም ድሕዳ ጸሪፍካ ክጸርፈካ እዩ ማለት እዩ። ድሕሪ ሃሪምካ ገለ ነገር ክህሉ ናይ ግድን እዩ። ኣባና ግን ካልእ እዩ። ከምኡ እንተ ደኣ ጌርኩም ደኣ እሞኒ፣ ንዝፈትውኻ ጥራይ ድሕር ደኣ ፈቲኻ፣ ንኣሕዋትካ፣ ንቐራቢኻ ጥራይ ድሕር ደኣ ተፍቅር ኮንካ፣ ንጽቡቕ ዝዛረበልካ ጥራይ፣ ኖ፣ ስለቶም ሕማቕ ዝዛረቡ ብዛዕባኻ፣ ብዛዕባቶም ክፉእ ብዛዕባኻ ዘውርዩ፣ ንዓታቶም እውን እንታይ ግበረሎም? ጸልየሎም፣ ባርኮም፣ ኣፍቅሮም። በቃ፣ ኣምላኽ ንኸምዚ ዓይነት፣ እዚ ባህሪ እዚ ናይ ኣምላኽ ማለት እዩ። ሕጂ ተማቐልቲ ኣምላኻዊ ባህሪ ኮይንና ክንብል ከለና መዓስ ኢና ንፍለጥ መስለኩም? ሰባት ኣብ ልዕሌና ዝኾነ ነገር ክለዓሉ ከለዉ ዘለና ሪኣክሽን ኣብኡ እዩ ዝረኣይ። ሕነ ምፍዳይ ድሕር ደኣ መጺኡ፣ በቃ ወዲቕና ኣለና። ተወዲኣ። እወ፣ ክሳይ ኮይንና ማለት፣ ሽዑ ፌል፣ ብጣዕሚ ወዲቕና ኣለና ማለት እዩ። ስለዚ ኣምላኽ ይርዳኣና፣ እዚ ባህሊ እዚ ኣብ ህይወትና፣ ኣብ ማሕበርና፣ እዚ ነገር እዚ ከንጸባርቕ። ሎሚ ብኸምዚ ዓይነት ጅማሬ ክንከይድ እዛ ዓመት እዚኣ። ወረስቲ ክንከውን፣ ነገራት ክንወርስ፣ ምርኮ ክምለስ ድሕር ደኣ ኮይኑ፣ እዚ ዓይነት ልቢ ክህልወና ዘለዎ። ስለቶም ሕማቕ ተዛረቡኻ፣ ቃላት ኣባኻ ዝተዘርአ ዘበለ ኩሉ፣ ሕነ ክትፈዲ ከይትፍትን፣ ባዕሉ ይፈልጥ ኣይትበል፣ ወይ ኣየድልየንን እዩ ኣይትበል። የድልየካ እዩ ሓውኻ፣ ተድልየካ እዩ ሓፍትኻ። ስለዚ ከምዚ እዩ እቲ ባህሪ ኣምላኽ ማለት እዩ። ሓደ ግዜ ሓደ ታሪኽ ሓጽር ኣቢለ ከዕልለኩም እየ። ሜሪን ኤሌኖርን ዝበሃላ መሓዙት ነይረን። እዘን ቆልዑት እየን፣ ደቅና እየን፣ ኣብዚ ምሳና ዝዓበያ እየን። እዘን ቆልዑት መሓዙት እየን፣ ፈጺመን ዘይፈላለያ፣ ክፋተዋ መዓት እየን። ሓደ ዓይነት ክዳን ክኽደና ገለ ርኢና ኢና ኣለና። ሓደ ግዜ ስብሓት ዝበሃል ከኣ እንታይ ገይሩ ንሜሪ፣ ክዳን፣ ጽቡቕ ክዳን ተኸዲና፣ ዙርያ ተኸዲና እያ ነይራ፣ ከምዚ ቬሎ ዓይነት እያ ተኸዲና ነይራ። ሕጂ ተሓጒሳ እያ ነይራ፣ ጽቡቕ ክዳን ተኸዲነ ኢላ። ግን ከም ገለ ኢደይ ተሓጺበ መጽየ ብገለስ፣ "ኦ ሜሪ፣ ብጣዕሚ ጽቡቕ" ገለ መለ ክሳይ ገይረያ ሲ፣ ዳሕራይ ግን ነጺገላ። እታ ንጻግ ኣብ ክዳና ተጸይቓ። ሽዑ እኮ ነቒጻ ከይዳ ኣላ። ሪኣታ ግን ተርኪሳ። ብጣዕሚ ጉህያ። ብጣዕሚ ሓዚና። በቃ ስለምንታይ ሲ ጽቡቕ ክዳነይ ሲ፣ ሓድሽ ክዳነይ ሲ ስለምንታይ የበላሽወለይ ኢላ ብጣዕሚ ተሰሚዕዋ። ሓቃ እያ። ማለተይ ሲ ክትሪኦ ከለኻስ ከመይ ዝበለ ክዳን ተቢላ መጽያ ሲ፣ ሕጂ ኣነ ኸኣ በቃ ጻወተ ክስሕቕ ኢለ እየ ከም ገይረ። ዳሕራይ በቃ 8 ወርሒ ቀጺዓትኒ። ክሓቕፋ ተደለኹ በየን ክትመጽእ ኣጻውድኒ ተበልኩ። ደሓር በቃ ኣኼባ ተገይሩ፣ ቆልዑት ኣኼባ በዓል ሚልካ በዓል ኤሊ ጸዊዕና፣ ኩለን በቃ እዚ ኣኼባ ይገበር ተባሂላ፣ እንታይ ጉድኪ ተተባህለት ምዝራብ ኣብያ። ገኒ ድማ ኢለያ፣ ድሕሪ ደኣ ከምኡ ኮይና መዘምራን ክዝምር የብላን ኢለያ። ክሳዕ ከምኡ ክንቀጽዓ ኣለና ተባሂልና። ኤኒወይ፣ ደሓር እንታይ ገይራ? ኣብዚኣ ሕጂ ከምዚ ክዋዘ ኣይኮንኩን ነዛ ምጽኣያ ዘለኹ፣ ዓባይ መልእኽቲ ስለ ዘላትኒ፣ ዓባይ መልእኽቲ ኣላትኒ። ሓደ እዋን ግን ከምዚ ኮይኑ፣ ሓደ ሰንበት እንዳዘለለት መጽያ፣ በቃ መጽያ ተሓቒፋትኒ። ሕጂ እንታይ ተረኺቡ ኢለ ኣነ ኸኣ ሰንቢደ። ዋ፣ እንታይ ደኣ ተኸይሩ? ሜሪ ጓለይ እንታይ ተረኺቡ? ከምዚ ገለ እንዳበልኩ፣ በቃ ሓንቲ በለት፣ ተሓቒፋ ስቕ ኢላ። ዳሕራይ መጽያ ሄርሞን እንታይ ትብለኒ? እንታይ ድዩ መሲልካ ኢላትኒ። ኤሌኖርሲ ድሕሪ ደኣ ምስ ስብሓት ዘይተዓረቕኪ መሓዛይ ኣይትኾንኒ ኢላትኒ። ሕጂ ምሽ ክሳይ ትመስል ምሽ ዓቢ ምስጢር ግን ክዛረብ እየ። ይኹን ደኣ እምበር ዋላ ይበድልክ እምበረይ ኣፍቅርዮ፣ ይቕረ በልሉ፣ ምሕረት ግበረሉ። እንተደይኮነ ግን ከምዚ ዓይነት ሒዝክሲ ምሳይ ክትጓዓዝ እንታይ ትገብር እንታይ ኣይትኽእልን ኢኺ፣ ተዓረቕ ምስ ኢላታ ኢላ። እቲኣ ኸ እንታይ ገይራ? እዋ ንመሓዛ ኣዝያ ስለ ተፍቅራ ስለ ትፈትዋ እንታይ ገደሰኒ፣ ኣነ ካብ ምስ መሓዛይ ድባእስ ምስ መን ዘይዕረቕ፣ ምስ መሓዛ ዘይዕረቕ ኢላ ምሳይ ተዓሪቓ። ሕጂ እቲ ፍቕሪ ቀጺሉ። እታ ቆልዓ ምንም ነገር ዋላ ሓንቲ እንታይ ከም ዝሰርሐት ኣይትፈልጥን እያ። ከይደ ንሓቲተያ፣ እስኪ ኢለ ነሩ ከመይ እዩ ነይሩ ገለ ኢላስ ዋላ ሓንቲ ከምዚ ኢልክያ? ብዙሕ ኣይዛረብን እታ ቆልዓ። እያ፣ እንዲያ ከምዚ ኢላ ሰጊራታ ማለት እዩ። ኣምላኽ ይመስገን። ካብዚ እንታይ ንመሃር? ኪድ መጀመርታ ምስ ሓውኻ እንታይ ግበር? ኪድ ንሓውኻ መጀመርታ እንታይ ግበሮ? ኣፍቅሮ። ሽዑ ምሳይ ትቕጽል። ፍቕሪ ድሕር ደይብልካ ኮይኑ ምሳይ ክትጓዓዝ ኣይትኽእልን ኢኻ። ፍቕሪ ድሕር ደኣ ደይብልካ ኮይኑ ምሳይ ክትጓዓዝ መሓዛይ ክትኮኒ ኣይትኽእልን ኢኻ። ሰብ ጸሊኡ ከሎ መሓዛ ክኾነካ ኣይተፍቅደሉ። በቃ ኣብ ውሽጡ ጽልኢ ድሕር ኣሎ ኮይኑ እንታይ ኣሎ ማለት እዩ? ቅትለት ኣሎ። እቲ ንሓዉ ዝጸልእ ንሱ እንታይ እዩ? እወኒ። ምርጫ ናይ ሜሪ እንታይ እዩ? ኣዝዩ ደስ ኢልኒ። ካብ ምስ መሓዛይ ተባኢሰ ዝነብር እንታይ ገደሰኒ? ምስ ስብሓት ዘይተዓረቕ። ካብ ምስ ኣምላኽ ርሒቐ፣ ኣምላኽ ኪድ ምስ ተዓረቕ እንዳበለኒ፣ ካብ ኣምላኽ ተፈልየ ዝነብር እንታይ ገደሰኒ? ምስ ሓወይ እንታይ ይገብር? ዘይዕረቕ። ኣጋፐ ላቭ፣ ኣጋፐ ፍቕሪ እዚኣ እያ። እታ ውሽጢ ሲ ኣትያ፣ ኣብታ ውሽጣ ተቐሚጣ። እዛ ቆልዓ እዚኣ ኣምላኽ ተጠቂምላ ዶ ኣይተጠቀመላን? ዓብዪ ምስጢር ድዩ ኣይኮነን? ዘገርም እዩ ኣሕዋተይ፣ ብጣዕሚ እዩ ዘደንቕ። ቆልዑት እየን እዚኣተን፣ ግን ዓብዪ ስራሕ ንዓይ ግን ኣብ ህይወተይ ፈጺሙ በቃ ዘይድምሰስ ዓብዪ ትምህርቲ ግን ምሂረናኒ። ኣብ ኩሉ ግዜ ከዓ ይደጋግሞ፣ ይገርመኒ ከዓኒ። ሰባት ሎሚ በጃኹም ንዑ ተዓረቑ ኢልካዮም፣ በጃኻ ንዓ ተዓረቒ፣ ምሕረት ግበሪ፣ ምሕረት ግበር፣ እምቢ እምቢ ዝብሉ ሰባት ኣለዉ። እምቢ እሞ ኸዓ ነገልግል፣ እምቢ እንዳበልና ኸዓ ነገልግል። ንመን ነገልግል? ከመይ ጌርና እሞ ንኣምላኽ ከነገልግሎ ኢና? ኣብ ጽልኢ ከለና እሞ ከመይ ጌርና እሞ ንኣምላኽ ከነገልግሎ ኢና? ኣብ ቂም ከለና እሞ ከመይ ጌርና እሞ ናብ ኣምላኽ ከነገልግሎ ኢና? ምሕረት ከይገበርና እሞ ንኣምላኽ ከመይ? ኣይደልየን እዩ፣ ኣምላኽ ኣይቅበሎን እዩ፣ ብምንም ተኣምር ኣይቅበሎን እዩ። ኣርባዕተ ነጥቢ እያ እዚኣ። Entweder oder እያ ማለት እዩ። ዘለዋውያን ምዕራፍ 19፣ ዘለዋውያን ምዕራፍ 19 እዚኣ ከምዚ ትብል፣ ካብ ቁጽሪ 17 ዘላ ከንብባ እየ። ንሓውኻ ብልብኻ ኣይትጽልኣዮ። ንልቢ መን ክፈልጦ ይኽእል ብጀካ ኣምላኽ? ኣብ ጽልኢ ኣለናን የለናን ማንም ሰብ ዝፈልጠና የለን። ሕጂ ኣነ ጽልኢ ኣለኹ ድየ የለኹን እየ? እንታይ ኣለኒ ልበይሲ ወላ ሓደ ሰብ ዝፈልጦ የለን፣ ኣምላኽ ግን ይፈልጦ እዩ። ስለዚ እዩ ብልብኻ እንተሓሰብካ፣ መስዋእቲ ከተምጽእ ከለኻስ እንተሓሰብካ፣ ተቐይምካ ከም ዘለኻ ሕዳ ፈሊጥካ፣ በደል ከም ዘለካ ሕዳ ፈሊጥካሲ ኪድ መጀመርታ ምስ ሓውኻ ተዓረቕ። ልብኻ፣ ኣብ ልብኻ። ልቢ ኣዝዩ ኣገዳሲ እዩ። ናይ ልቢ ምምላስ ኣዝዩ ኣገዳሲ እዩ። እቲ ጥፉእ ወዲ ክጠፍእ ክኸይድ ከሎ ኣቦኡ ኪድ ኢልዎ ድዩ? ኣይበሎን፣ ምሽ? ኣይበሎን። ኪድ ውፃለይ ካብዚ ገዛ ኣይበሎን። ኣይሰጎጎን። ባዕሉ እዩ ኸይዱ፣ ባዕሉ እዩ ወፂኡ። ደሓር ግን እንታይ ገበረኸ? ናብ ልቡ እንታይ ተገበረ ይብለና? ተመልሰ። ብልቡስ ወዲ እዩ ተመሊሱ። እቲ ጉዳይ ኣብዚ ኣብ ልቢ እዩ ዘሎ። ሕጂ እንታይ ይብለና ኣሎ? ንሓውኻ ብልብኻ እንታይ ግበር? ኣይትጽልኣዮ። ንብጻይካስ ብዛዕባኡ ሓጢኣት ከይትጸውር ኣጸቢቕካ ግንሓዮ። ንመን? ንብጻይካ፣ ንዓርክኻ፣ ቤስት ፍሬንድ ናትካ፣ ዓርክኻ ዝኾነ ሰብ ከምዚ ዓይነት ሓጢኣት፣ በደል፣ ጽልኢ ገለ ድሕር ኣለዎ ኮይኑ ስኒ እንታይ ግበሮ? እንታይ ይብል ኣሎ? እንታይ ግበሮ? መልሱለይ፣ እንታይ ግበሮ? እንታይ ግበሮ? እንታይ ድግሙለይ ብዓው ባበሉ። ኣጸቢቕካ እኳ ደኣ፣ ኣጸቢቕካ በቃ ትኽክል ጌርካ ንገሮ። እንታይ ግበር? እንታይ ትገብር ኣለኻ? በሎ። ኣበይ ኢኻ ዘለኻ? በሎ። ምኽንያቱ ሓጢኣቱ እንታይ ከይትገብር? ከይትጸውር። እንታይ ገደሰኒ? ስለዚ ኣነ ጾረይ ኣውሪደ ኣለኹ ኢልካ ቻው እዩ። ከምዚ ናይ ኣምላኽ ነገር ማለት እዩ። ተመሳሲልካ ኣይኮነን ዝኽየድ። ትኽክል ኢኻ ትነግሮ፣ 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 ትነግሮ። ሽዑ ኢድካ ነጻ ትሕጸብ። ኦኬ፣ ኣጸቢቕካ ግናዮ። ንደቂ ህዝብኻ ሕነ ኣይትፍደን ኣይትቀየምን። ንብጻይካስ ከም ርእስኻ ደኣ እንታይ ግበሮ? ፍተዎ። ኣነ እግዚኣብሔር እየ። ኦኬ፣ እታ ትእዛዝ እንታይ እያ ትብል? ድሕር ደኣ ኢልና፣ ንእግዚኣብሔር ኣምላኽካ ብምሉእ ልብኻ፣ ብምሉእ ሓይልኻ፣ ብምሉእ ሓሳብካ፣ ብኹለንትናኻ እንታይ ግበሮ? ኣፍቅሮ። እታ ንዓኣ እትመስላ ድማ ንብጻይካ ከም ነፍስኻ ጌርካ እንታይ ግበር? ኣፍቅር። ፕራዮሪቲ ዝበሃል ኣሎ፣ ቀዳምነት ማለት እዩ። መን እዩ ቀዳማይ ክኸውን ዝግብኦ ኩሉ ግዜ ድሕር ዳ ኢልና? ኣምላኽ። ካብቲ ዘገርም ነገር እግዚኣብሔር ኣነ ካብ ኣምላኽ ንላዕሊ ንምሕረት ከፍቅራ እግዚኣብሔር ኣይደልን እዩ። ባይዘወይ እግዚኣብሔር በቃ ቀዳማይ ይደሊ። ዝገርም እዩ። ቀዳማይ ይደሊ። ክስርዖ ዝደሊ ቀዳማይ፣ ኣብ ቅድሚኡስ ምንም ነገር በቃ ክስርዓሉሲ ኣይደልን እዩ። ካልእ ኩሉ ካልኣዊ ስለ ዝኾነ። እታ ንዓኣ ትመስላ ኢሉ። ንብጻይካ ከም ነፍስኻ። ካልኣይ ነፍሲ እያ። ብዛዕባኻ ንዓኻ ኸዓ ተፍቅራ ክትክእል ኣለካ። ንርእስኻ ክተፍቅራ ክትክእል ኣለካ። ንህይወትካ ክተፍቅራ ኣለካ። ማለት ነፍስኻ ድሕር ደኣ ደየፍቀርካ ንኻልእ ክተፍቅር ኣይትኽእልን እያ። ሕጂ እቲ ሽግር ኣበይ እዩ ዘሎ ማለት እዩ? ሰብ ኣብ ጽልኢ ድሕር ደኣ ይነብር ኣሎ፣ ምስ ነፍሱ ሽግር ኣለዎ። ምስ ገዛ ርእሱ ሽግር ኣለዎ። ስለዚ መጀመርታ ክዕረቆ ዘለዎ ምስ መን እዩ? ምስ ኣምላኽ ይዕረቕ፣ ምስ ነፍሱ ይዕረቕ። ብድሕሪኡ ንብጻዩ ከፍቅር ዝግባእ ፍቕሪ ክህብ ዝኽእል ማለት እዩ። እተን ትእዛዛት ኣብ ክልተ እየን ተሰሪዐን ዘለዋ። እተን 10 ትእዛዛት ኩሉ ግዜ ከም ንፈልጦ ማለት እዩ፣ 1 ክሳብ 4 ዘሎ ምስ ኣምላኽ ዘለና ርክብ እዩ። እቲ ካልኣይ ካብ 5 ክሳብ 6 ድማ ምስ ሰብ ዘለና ርክብ እዩ ማለት እዩ። ኣምላኽ ይመስገን። ኣምላኽ ፍቕሪ እዩ። ኣምላኽና ፍቕሪ እዩ። ቀዳማይ ዮሃንስ ራብዓይ ምዕራፍ ክንርኢ ኢና። ቀዳማይ ዮሃንስ ራብዓይ ምዕራፍ። ሎሚ በዚ ዕዳ እዚ ከይንሕተት የሕዋተይ፣ ኣነ ኣብ በደል ኣለኹ ድሕር ደኣ ኮይነ፣ ድሕር ትፈልጠኒ ኾንካ መጺኻ ብፍቕሪ ሓወይ ኢልካ ክትምዕደኒ ይግብኣካ እዩ። ኣነ ኸኣ ክምዕድ፣ ክግናሕን፣ ክገንሕን፣ ክትገንሑን፣ እዚ ኩሉ ተዋሂብና እዩ ማለት እዩ። እዚ ናይ ፍቕሪ ብጻይነት፣ ናይ ሕውነት ምኽሪ እዩ ማለት እዩ። ስለዚ ካብ ቁጽሪ 7፣ ኣቱም ፍቑራተይ፣ ፍቕሪ ካብ ኣምላኽ እያ እሞ። መጀመር እንታይ ኢልና ነርና? ፍቕሪ ኣምላኽ እዩ ፍቕሪ ኢልና ኣለና ማለት እዩ። መሰረቱ ናይ ፍቕሪ ንሱ እዩ። እሱ እዩ እቲ ነታ ፍቕሪ ገሊጽዋ ኢልና ኣለና። ኦኬ። ንሓድሕድና ንፋቐር። ሕጂ እዚ ጎይታ እውን እንታይ ኢሉ ኣሎ? ደቀ መዛሙርተይ ምዃንኩም ሲ ዓለም ብምንታይ ክተለለየኩም እዩ ዝግባእ ኢልና ኣሎ? ብፍቕርኹም እዩ ኢሉ ኣሎ ማለት እዩ። ሕጂ ፍቕሪ፣ ይቕሬታ፣ ፍቕሪ ከመይ ኢልና ድሕር ደኣ ኣልና፣ ባይታና ብዙሕ ከዛረበና ዝኽእል ባይታታት ኣሎ። ግን እቲ ውሽጥና ግና ብፍቕሪ ክመልእ ክኽእል ኣለዎ። እቲ ውሽጢ ስቕ ኢሉ ነፃ ፍቕሪ ክኸውን ኣለዎ። ነገራት ወላ ተደይ ተሳኽዐ፣ ነገራት ወላ ተደይ ተፃባበቐልና፣ ኣብ ፍቕሪ ምህላውና ግና ክንገልፅ ኣለና። ንሕና ውሽጥና፣ ኣነ ኣብ ፍቕሪ ኣለኹ ድየ ኣለኹ? ኣምላኽ ፍቕሪ እዩ። ንሓድሕድና ንፋቐር። ዘፍቅር ዘበለ ኩሉ ካብ ኣምላኽ እተወልደ እዩ፣ ንኣምላኽ እውን ይፈልጦ እዩ። ስለዚ ኣምላኽ ፍቕሪ እዩ እሞ፣ እቲ ዘየፍቅር ንኣምላኽ ኣይፈልጦን እዩ። ኣው መግለጺ የብሉን፣ ትኽክልና ክነንብቦ ንኽእል። ኣምላኽ ብኡ ምእንቲ ብህይወት ክንነብር ኢሉ ነቲ ሓደ ወዱ ናብ ዓለም ብምልኣኹ፣ እታ ፍቕሪ ኣምላኽ ንኣና በዚ ተገለጸትልና። ኣምላኽ ባዕሉ ስለ ዘፍቀረና፣ ብናይ ሓጢኣትና መተዓረቒ ክኸውን ድማ ወዱ ስለ ዝሰደደልና እዩ እምበር፣ ንሕና ንኣምላኽ ስለ ዘፍቀርናዮ ኣይኮነን። እታ ፍቕሪ በዚ እያ። እሞ ፍቕሪ እትግለጽ ኣበይ እያ ድሕር ደኣ ኢልና፣ ንሕና ስለ ዘፍቀርና ዘይኮነ፣ ሰባት ስለ ዘፍቀሩና ከም ዘይኮነ፣ ነገራት፣ ሰባት ናባና ስለ ዘይቀረቡ ስለ ዝኾነ ኣይኮነን። እንታይ ደኣኒ ነገራት ኩሉ ክርሕቕ ከሎሲ ኣብ ፍቕሪ ምህላውና እዩ እቲ ምልክት ናይ ኣጋፔ ፍቕሪ። እቲ ጥፉእ ወድስ ኢልና ኣለና፣ ባዕሉ እዩ ከይዱ ኢልና ኣለና። ደውፅኦ የለን፣ ዝደፍኦ የለን። ካብታ ቤቱስ ደፊኡ ዘውፅኦስ ዋላ ሓደ የለን፣ የለን። ባዕሉ እዩ ወፂኡ። ባዕሉ ወፂኡ ነገራት ኩሉ ምስ ተበላሸዎ፣ ብትንትን ምስ በለ፣ ነገራት ግን እንታይ እዩ ሓሲቡ ሽዑ? ባዕሉ ልቡ እንታይ ገይሩ? ናብ ልቡ ተመሊሱ። ናብ ልቡ ክምለስ ከሎ ሽዑ ግን፣ ናብ ልቡ ተመሊሱ ማለት ግን ናበይ ክምለስ ድሕር ደኣ ኢልና ግን፣ ናብ ቤት ኣቦኡ እዩ ክምለስ። ስለዚ እቲ ኣገዳሲ ነገር እንታይ እዩ ድሕር ደኣ ኢልና? ልቢ እዩ። ኣምላኽ ንልቢ ተደይ ተንኪፍዎ፣ ድሌትካ ጌርካ ንሰብ ኣስሚዕካዮ፣ ዋላ በትሪ ጌርካ ተዛሪብካዮ፣ ዋላ ገለ ኔርካ፣ ኣምላኽ ልቡ ተደይ ተንኪፍዎ ኣይምለስን። ኣምላኽ ባዕሉ መገዲ ኣለዎ። እቲ ሰብ ባዕሉ እዩ ሓሲቡ፣ ኣሃ ኢሉ፣ ኣታ እንታይ ትገብር ዘለኹ ኣነ ኢሉ ተመሊሱ። ሕጂ ክምለስ ከሎ እቲ ኣቦ ግና ከድካ እንዲኻ በታ ዝኸድካያ ኣባ ተመለስ፣ ኪድ ደኣ ወዲእኻ እንዲኻ፣ ኣበሎ እቲ ሒዝካዮ ዝኸድካዮ ንብረት ኣበሎ፣ ኣበሎ ገለ ገለ ኣይበሎን። መጺኡ ኩሉ ቀሪብሉ፣ እቲ ዝግባእ እቲ ዘድልዮ ዘበለ ኩሉ እዚ ናትካ እዩ እንካ ኢልዎ። እዚ ምልክት ናይ እግዚኣብሔር እንድዩ። እቲ ኣጋፔ ፍቕሪ ክገልጽ ኢሉ ጎይታ ከምዚ ገይሩ። ኣብቲ ቤት ከዓ እንታይ ኮነ በልና? ዓቢ ሓጎስ ኮነ። ንሕና ናብ ጎይታ ክንመጽእ ከለና ኣብ ሰማይ ዓቢ ሓጎስ እዩ ኮይኑ። ንሕና እኮ ነብሳት ክድሕኑ ከለዉ ኣብዚ እኮ ከምቲ ኣብ ሰማይ ዝሕጎስዎ ሓጎስ ከምኡ ኣይንገልጽን ኢና። ብሓደ ምውላድ ሓደ ቆልዓ ስለ ዝተወልደስ ብዙሕ ሓጎስ ኮነ ይብለና በዓል ኢሳቅ ክውለዱ ከለዉ። ልክዕ ከምኡ እዩ ክግለጽ ዝግብኦ ነይሩ። ሰባት ካብ ድቕድቕ ጸልማት ናብ ዘደንቕ ብርሃን ብምስጋሮም ኣብዚ ጽምብል ክንገብር እዩ ዝግብኣና ነይሩ። ጽምብል ማለት፣ ሓቀኛ ጽምብል ማለት ሰባት ካብ ድቕድቕ ጸልማት ናብ ዘደንቕ ብርሃን ምስ ተሳገሩ፣ ንሕና እኮ ኣይርድኣናን ከይከውን እምበር፣ ይቕሬታ ይትሓዙለይ እምበረይ፣ ኣነ ብርእሰይ ክሓስቦ ከለኹ፣ እዚ ድቕድቕ ብርሃን እውይ ኣብ ጸልማት ኮንና እንተ ንርእዮ ነይርና። ንብርሃን ብርሃን ምዃኑ ትፈልጦ ትብህጎ መዓስ ኢኻ? ኣብ ጸልማት ኮንካ ክትሪኦ ከለኻ እዩ። ብቐዳማይ ይምስክር ነይረ። ኣብ ናይ ባይብል ስታዲ ይምስክር ነይረ ማለት እዩ። ሕጂ ኣነ ጴንጠ ምስ ኮንኩስ ብጣዕሚ በቃ ኣብ ጎይታና የሱስ ምስ ኩሎም ቅዱሳን ኣብ ቅድሚ ኣምላኽናን፣ ኣብ ቅድሚ ኣምላኽናን ኣቦናን ብዘይ ኣበር ብቕድስና ከም እትነብሩ ልብኹም ምእንቲ ከጽንዕ፣ ከምቲ ንሕና ንዓኻትኩም እነፍቅረኩም ዘሎና፣ እግዚኣብሔር ንሓድሕድኩም ንኹሉ ሰብ ፍቕሪ ይወስኸልኩምን የብዝሓልኩም። ኣሜን። እሺ፣ ጎይታ ይባረኽ። ስለዚ እንታይ ይብለና ዘሎ? ከምቲ ንሕና ንኣኻትኩም እነፍቅረኩም ዘለና ኢሉ ማለት እዩ። ስለዚ ጳውሎስ ሓደ ነገር፣ ካብ ጳውሎስ ንምሃሮ ነገር ኣሎ ኮይኑ ፍቕሪ እዩ። ጳውሎስ ሓያል እዩ ምሽ፣ ተሪር እዩ ምሽ፣ ዝገርም ተሪር ሰብኣይ እዩ። ማለት ኣብ ቅድሚ ጳውሎስ ጠጠው ዝብል የለን። ጽሕፈቱ ድሕር ዳኣ ርኢናዮ በቃ ደብዳቤታቱ ገለ ሓያል ደብዳቤ እኳ እዩ። ክዛረብ ከሎ እውን ብርቱዕ እኳ እዩ። ግን ካብቲ ዘገርም ግን ናይ ፍቕሪ ሰብ እዩ። ብዙሓት ሰባት ከምዚ ይመስለና ይኸውን፣ ከምዚ ልኡማት፣ መሳኪን፣ ክሰላም ክብሉ ከለዉ፣ ገለገለ ዓይነት፣ ገለ ሕያዎት፣ ገለ ዓይነት ሰባት፣ እዚኣቶም እዮም ናይ ፍቕሪ ሰባት ክንብል ንኽእል ኢና። ከምኡ ግን ኣይኮነን። ሓያላት ዝመስሉ፣ ውሽጦም ከምዚ ተረርቲ ዝመስሉ፣ በቃ ከምዚ ፍቕሪ ዘይብሎም ዝመስሉ፣ ኣብ ኣዘራርቦም ገለ መለ ሰባት ከምኡ ክመስለና ይኽእል። ከምኡ ግን ኣይኮነን። ፍቕሪ ኣብ ውሽጢ፣ ኣብ ልቢ እያ። እቲ ሰብሲ ተሪሩ ክዛረበካ ከሎስ ካብ ፍቕሪ ተበጊሱ ይዛረበካ ከም ዘሎ ክትርዳእ ትክእል ኣለካ። ስለዚ እቲ ኣክሰንት፣ እቲ ኣክሽን፣ እቲ ካራክተር እሱ ይኮነን እቲ መግለጺ ናይ ፍቕሪ። እቲ ፍቕሪ እንታይ እዩ? ሞቲቭ እዩ፣ ሃቐና እዩ። ካበይ እንታይ ሃቐና እየ ዝዛረበካ ዘለኹ? ካበይ ናይ ሃቐና እየ ክዕርየኒ ኢሉ ሓደ ሰብ መጺኡ ሕዳ ገኒሑ ገኒሑ ገዲፍንስ ዝጸልኣኒ ክመስለኒ ይኽእል። ኖ፣ እቲ ዘፍቅረኒ ንሱ እዩ። እቲ ዘፍቅረካ ትኽ ኢሉ እዩ ዝመጸካ፣ ፊት ንፊት እዩ ዝዛረበካ። ኦኬ፣ ጳውሎስ ከምኡ እዩ ነይሩ ማለት እየ። ፊት ንፊት እዩ ዝዛረብ። ንጴጥሮስ እውን መጺኡ እንታይ ገይርዎ ኢሎ ሓደ ግዜ ፊት ንፊት ተዛሪብዎ። ከመይ ጌርካ ኢኻ ንስኻሲ ከምዚ ክንከውን ኣለና እናበልካስ እንደገና ከምዚ ትርከብ ኣለኻ፣ ስለዚ ትጋገ ኣለኻ ኢልዎ። ካብ ፍቕሪ ተበጊሱ ይኮነን፣ ፍቕሪ። ስለዚ ኣብ ቅድሚ ጎይታና የሱስ ብምጽኣቱ ተስፋና ወይ ሓጎስና፣ ናበይ ከይደ? ጽባ ኣለኹ? ኖ፣ ኖ፣ ናብ ቁጽሪ 19 ከይደ ጸኒሐ መስለኒ፣ ኣብ ካልኣይ ምዕራፍ ከይደ። ኦኬ። ልብኹምን ምእንቲ ከጽንዕ፣ ከምቲ ንኣና ንኣኻትኩም እነፍቅረኩም ዘለና፣ እግዚኣብሔር ንሓድሕድኩምን ንኹሉ ሰብን። ስለዚ እታ ፍቕሪ ኣምላኽ ዩኒቨርሳል ላቭ ማለት ኩሉ እዩ ዘፍቅር ኣምላኽ፣ ንኹሉ፣ ንኹሉ፣ ነቲ ሕያዋይ፣ ነቲ ክፉእ፣ ነቲ ከምዚ ገለ መለ፣ ኣምላኽ ኣብ ፍቕሪ ስለ ዝኾነ ዋላ ሓንቲ። ሕጂ ንኹሉ ሰብን ንሓድሕድኩምን ፍቕሪ እንታይ ይግበረልኩም? ይወስኸልኩምን የብዝሓልኩምን። ሎም መዓልቲ እዚኣ ጸሎትና ትኹን። ስለዚ እሞ ንፍቕሪ ከዓ ጸሎት የድልያ እዩ ማለት እዩ። ፍቕሪ ክበዝሓለይ ኢለ ክጽልሲ ይግባእ ማለት እዩ። ዋ ኣምላኽ ናይ ፍቕሪ ሰብ ግበረኒ። ጽቡቕ ጸሎት እዩ። ፍቕረይ እንዳወሰኸ ክኸይድ ኣብ ኣሕዋተይ ጎይታ ጸጋ ኣብዝሓለይ። እንዳወሰኸ ክኸይድ፣ እንዳበዝሐ ክኸይድ ኣነ እደሊ ኣለኹ። ብፍቕሪ ዝልለ ሰብ ክኸውን ደሊ ኣለኹ። ጽቡቕ እኳ እዩ። በዓል ዮሃንስ፣ ዮሃንስ ባይ ዘ ወይ፣ ሃዋርያ ዮሃንስ ወይ ወንጌል ዮሃንስ ድሕር ዳኣ ርኢናዮ፣ ኣብቲ ባህሪኡ እንታይ እዩ ነይሩ? ብጣዕሚ ጨካን እዩ ነይሩ። ምስ ጎይታ ክዛረብ ከሎ ድሕር ዳኣ ርኢናዮ፣ ምስኒ፣ ሓዊ ካብ ሰማይ ይምጻእ እሞ በቃ ደይሉ ቁምጾም ኢሉ። ምስ መን እዩ ዝዛረብ ዘሎ? ምስቲ ኣጋፐ ዝኾነ ኣምላኽ፣ ምስቲ ፍቕሪ ዝኾነ ኣምላኽ፣ ምስኡ እኳ እዩ ዝዛረብ ዘሎ። ስለዚ ከመይ እዮም ዘለዉ? ፈጺሞም ኣይተራኸቡን ኣለዉ፣ ኣይተራኸብኩን። ኣበየናይ መንፈስ ኢኹም ኢሉ? ኣይረኸብካንን ኣለኻ። እንታይ ዓይነት መንፈስ እዩ ዘለካ? ኣነ እኮ ኣጋፔ፣ ኣነ ፍቕሪ እየ እኮ። ዋ፣ ከመይ ገላ? ካበይ ኢኻ ኣምጺኻዮ እዚ? ካበየናይ መንፈስ ኢኻ ኣምጺኻዮ? እዚ ናይ ኣምላኽ መንፈስ ኣይኮነን። ስለዚ ተሰሓሒትና ኣለና፣ በበይና ኢና ዘለና። ኣነ ኣጋፔ እየ፣ ኣነ ፍቕሪ እየ። ከምኡ ዓይነት ሓሳብ ካባኻ ክመጽእ ኣይደልን እየ። ንስኻ ናይ ፍቕሪ ሰብ ክትከውን እየ ደልየካ እዩ። ዳሕራይ ዮሃንስ ክንሪኦ ከለና ግን ናይ ፍቕሪ ሰብ ኮይኑ ተቐይሩ፣ ካልእ ሰብ ኮይኑ፣ ናይ ፍቕሪ ሰብ ኮይኑ፣ ኣብ ክንዲ ኣሕዋትና እኳ በጃ ክንሓልፍ ኢሉ ማለት እዩ። ክሳዕ ከምዚ ተዛሪቡ እዩ ጳውሎስ። ጳውሎስ እንታይ ኢሉ ኣሎ? ሓደ ገለ እኳ ብዛዕባ ፈታዊኡ ገለ መለ ህይወቱ ዘሕልፍ ሲ ኩሉ። ዮሃንስ ግን እንታይ ኢሉ? ኣብ ክንዲ ኣሕዋትና እኳ ህይወትና ክነሕልፍ ይግብኣና ኢሉ። ክሳዕ ከምዚ እታ ኣጋፓዊት ፍቕሪ ኣብ ህይወቱ ኣትያ ትእቶ ኣብ ህይወትና።